ተካላይ ቅድስት ቤተ ክርስቲያንና መስቀል ጽንዓትና መሃኑ ትነግረና አቆላሲስ ማዕራፍ 1 ፈድ 19 ሐዋርያ ጳውሎስ ክዛረብ እንከሎ ከምዚ ይብል እነሆ በደም መስቀል ንዓለም ሰላም ገበረ ይብለና በደም መስቀሉ ሰላም ገበረልና بدم مسقلو نعنا سلام جبرنا عبز فترة معرف شدشته فوق 14 كان الزارب نكلنا مركبة نوح نري نوح قاب قطعا نيجزابير زدحنا لا اجزابير بعلو نعلم كتف انكله እግዚአብሔር ነቦናኖህ ዘአዘዞ ትእዛዝ አለ ንሱ ድማ እነሆ በእንጨይቲ ጌርካ ንስኻን ደቅኻን ጽምዲ ካብ ፍጥረታትን እትድሕኑላ እንታይ ስራሕ በሎ መርከብ ስራሕ በሎ ነው ድማ መርከብ ስራሕሞ እቶም እግዚአብሔር አምላክ ክድሕኑ ዝተፈቀደሎም ድማ ናፍታ መርከብቲያ አተው ይብል በድሕሪዚ እግዚአብሔር አምላክ ማያሂ ናብ ዓለም ሰደደ ዓለም በማያሂ ክጠፍ እንከላ እቶም አብ መርከበ ነው ዝነበሩ ትንፋስ ግን እንታይ ያበሉ ደሃን እታ መርከብቲያ ዓለም ክድምሰስ እንከላ ንሳጊን በሰላም ታይተብል ነራ ተንሳፍፍ ነራ ንሕና ድማ ኣብዚ ሰዓት እዚ እተድሕነና ተምሳሌ መርከበኖ እትምሰል ቅድስት ቤተ ክርስቲያንና ቅድስት ቤተ ክርስቲያንና በደመ ክርስቶስ በመስቀሉ ዘዓደጋ ህንፃና እግዚአብሔር አምላክ እታትማሊ በትማዕበላት ናይትማያት ዘይትናወጽ ዝነበረት መርከብ ሎሚ ድማ ኣብዚ ሰዓት እዚ ብዝወሃብ መንፈቃዊ ዝኾነ ትምህርቲ ዘይትናወጽ ቅድስት ቤተ ክርስቲያን ናይ እታትማሊ 8 ትንፋስ ዘድሓነት ሎሚ ድማ አፍታ በደመ ክርስቶስ ዝተመስረተት ቅድስት ቤተ ክርስቲያንና ልክ ከምና ያቦና ኖህ ዝነበረት መርከብ ዝነበረት ሰላም አብዛ ቤት እዚ አድማ ሰላም አለ ጌታናን መድኃኒናን ኢየሱስ ክርስቶስ አብ ዮሐንስ ምዕራፍ 14 ክዛረብ እንከሎ ከምዚ ይብለና እቲ አነ ዝህበኩም ሰላምስ ከምቲ ዓለም እትህበኩም ሰላም አይኮን ስለዚህ ንሕና አብ ቅድስት ቤተ ክርስቲያንና ጸኒዕና እንነብር በመስቀሉ ገይሩ ንቅድስት ቤተ ክርስቲያንና ሰላም ስለዝሃባ ጥራይ ዓለምና ተናውጸት ንሕና ግን ዘይንናወጸሉ ምኽንያት ዓለምና ጠፈት ንሕና ግን ዘይንጠፋሉ ምኽንያት በደም መስቀሉ ገይሩ ቤተ ክርስቲያንና ሰላም ስለዝሃባ ደቅ ሰባት በብዙሕ ነገር ክጭነቁን ከለው ንሕና ደቅ ተዋህዶ ጊና ቤተ ክርስቲያንና እትህበና ሰላም ሩፊልና ነሐድር ስለዚህ አብ እምነትና ጸኒዕና ክንከይድ ዝገበረ መስቀለ እግዚእነ ኢየሱስ ክርስቶስ እታ አርማዓ መስቀል ገይራ አትጓዓዝ እምነትና ሰላም ናይ ጌታናን መድኃኒናን ኢየሱስ ክርስቶስ አለው ዘይውዳዕ ሰላም አለው ከምቲ ዓለም እትህበና ሰላም አይኮነ
ስለዚህ ንሕና ኣብ እምነትና ጸኒዕና እንነብር ዘይትናወጽ ዘይትሰዓር ዘይትቕየር ቅድስት ቤተ ክርስቲያንና እምነት ስለዘለና ስለዚህ መስቀል ንዓና እንታይና እዩ ኣብ እንነብሮ ኣብ እምነትና ጸኒዕና እንኸደሉ እዩ ኣብ እምነትና ጸኒዕና እንኸደሉ እዩ ምክንያቱ መስቀል ጌታናን መድኃኒናን ኢየሱስ ክርስቶስ ንዓለም እንታይ ድህቢ ሰላም ዝህቢ ኣብ ሰላም ዘለዎ ድማ ብሰላም ክትነብረሉ እትኽእል ቦታ ኣብ ቦታ ሰላም ጥራይ ስለዚህ ጌታናን መድኃኒናን ኢየሱስ ክርስቶስ ንዓለም በመስቀሉ ገይሩ እንታይ ሃበ ይብል ሰላም ሃበ ንሕና ድማ ኣብ ቤተ ክርስቲያንና ክንነብርን ከለና ጸኒዕና ክንከይድን ከለና ከምቲ ዓለም እትህበና ዘይኮነስ እንታይ ዳ ናይ እግዚአብሔር ሰላም ስለትህበና ይናው ንጸና ኣብ ገላትያ ምዕራፍ 6 ተሪና ኣነጊና ኢሉ ኣነጊና በቲ ኢየሱስ ክርስቶስ ዝተሰቀለሉ መስቀል እንተ ዘይኮይኑ ብኻለ እንታይ የብልና ኢሉ ብኻለ ኣይምካሕን ኣብ ዓለም ዘለዋ እምነታት ሽሕ ጊዜ ብዙሕራት ይኹና ግናኸ እታ ተመካሕና እምነት ኦርቶዶክስ ተዋህዶ ቤተ ክርስቲያን ጥራይ እቲ ኣምላክ ንሱ ሰብ ዝኾነ ፈጣሪና እቲ ንደቁ በጃ ክሳብ ዝህብ ኣብ መስቀል ዝተሰቀለ ትንፋሱ ሂቡ ንዓና ሓራዝ ገበረ ናይ ባሮቱ ስጋ ዝለበሰ ምስ ባሮቱ ዝተመላለሰ ክሳብ ሞት ውን ርሱ ዘድነነ ከምዛ ዓይነት ኣምላኽ እዚ በት መስቀለ ክርስቶስ ተዘይኮይኑ ብኻል እንታይ የብልና ይብል ኣይ ምካሕኒ ከምዛ ዓይነት ኣምላኽ ስለ ዘለና ኢና ንሕና ካብ እምነትና ዘይንናቃና ንሕና ደቂ ተዋህዶ ከምዛ ዓይነት ኣምላኽ ስለ ዘለና ኢና ኣብ እምነትና ጸኒዕና እንነብር ስለዚህ ዝተፈጠራ ይፈጠራ ሃይማኖታት ንኦርቶዶክስ ቤተ ክርስቲያንና ሒዛቶ ዘላ እምነት ዝዋዳደር ኣይኮነ ስለዚህ ኣነ ክምካሕ እንድሕር ኮይነ ሲሉ በቲ እግዚእነ ኢየሱስ ክርስቶስ ዝተሰቀለሉ መስቀል ተዘይኮይኑ ብኻል እንታይ የብልና ኢሉ ብኻል ኣይምካሕን ኢሉ ንስለ ደቁ በጃ ዝህብ ንስለ ባሮቱ በጃ ዝህብ ከምዚ ዓይነት ኣምላኽ ይደለና ስለዚህ ፍቅሪ ጌታናን መድኃኒናን ኢየሱስ ክርስቶስ ኣብ መስቀል ከም ዝረአናዮ ካብዚ ፍቅሪ እዚ ክፈለና ዝኽእል ድማ ወላ ሓደ የለን ካብ ፍቅሪ ክርስቶስ ክፈለኒ ዝኽእል መን ይብል ስለዚህ መስቀል ንዓና ጌታናን መድኃኒናን ኢየሱስ ክርስቶስ ኣብ መስቀል ዝወዓለልና ኣብ እምነትና እንታይ ይብለና ንዓና የጽናዓና ጽኑዓት ከም ንኸውን ይገብረና ከምዚ ስለ ዝኾነ ይበድማ ቤተ ክርስቲያንና መስቀል እንታይና ይትብል ጽንዓትና ይትብል ኣብ እምነትና ጸኒዕና ክንከይድ ከም ትገብር ኣብ መስቀል ብዝተኸፍለ ዋጋ እዩ ነዚ ዋጋ ዝናዘከርና ድማ ንሕና ንጓዓዝ ስለዚህ ቅድስት ቤተ ክርስቲያንና ከም ተቀዲማ መስቀል ኃይልና ዝበለትና ሎሙን ሕጆውን መስቀል ጽንዓትና ምዃኑ ያትምህረን ብድሕሪ እዚ እቲ ጸሎት እንታይ ኢሉ ይቕጽል መስቀል ኃይልና መስቀል ጽንዕና መስቀል ቤዛና መስቀል ተበጃዊና እዩ መስቀል ንስለይን ንስለይኹምን ዝብጆ ምክንያቱ ኣብ ሕዝቅኤል ምዕራፍ 9 ፈቅዲ 4 ከምዚ ይብል ነቶም ኣብቲ ጽዩፍ ስራሕ ዘይተሳተፉ ኣብ ግንባሮም እንታይ ግበረሎም ማሕተም ግበረሎም እግዚአብሔር ኣምላክና ንነብይ ሕዝቅኤል ዘርአዮ ራእይ ተሳተፉ ኣብ ግንባሮም እንታይ ግበረሎም ኢሉ ማሕተም ግበረሎም እግዚአብሔር ኣምላክ ንኢየሩሳሌም ክቐጽዓን ከሎ ንኹሎም ኣጥፍዎም ግናኸ ኢሉ ግናኸ ነቶም ኣብ ጽዩፍ ዝኾነ ስራሕ ዘይተሳተፉ መታን ከይትወቕዑስ ኣብ ግንባሮም እንታይ ግበሩ ማሕተም ግበረሎም ሎምኮ ካብ መስቀልና ጌታናን መድኃኒናን ኢየሱስ ክርስቶስ ምቁሻስ ዝዓቢ ጽዩፍ ነገር የለን ካብ ናይ ድንግልና ኣዴና ቅድስተ ቅዱሳን ድንግል ማርያም ዝተዋሃባ ጸጋ ዘይምእማን ካው ዝዓቢ ጽዩፍ ነገር የለን
እግዚአብሔር ድማ ንሕዝቅኤል ዘርአዮ ራእይ ማሕተም ግበረሎ ማሕተም ምሪኢኹም ድማ ተኸተብልኢኹም ንኹላ ህዝቢ ተጥፍዋ እንትርፎ ነቶም ማሕተም ዝተገብሮ ስለዚ ንሕና ደቂ ተዋህዶ እግዚአብሔር አምላክ ወላ እኳ ናብ ዓለም ዝቐጽዓሉ ፌራ እንተሰደደ እንድሕነሉ መስቀል ግን ተዋሂብና በጃ ዝኾነና መስቀል ግን ተዋሂብና ከምቲ ኣብ ምድሪ ኣብቲ ግዜቲ ሕዝቅኤል ዝነበሩ እዋን ዝነበሩ ኢየሩሳሌም ክጠፍእ እንከላ እቶም ኣብቲ ጽዩፍ ስራሕ ዘይተሳተፉ ግን እንታይ ያበሉ ይብል በቲ ማሕተም እትድሓኑ ይብል ስለዚ እዚ ግዜ እዚ ድማ ክሳብ ኣምላክነት ኢየሱስ ክርስቶስ ዝርስዕሉ ዘለው እዋን ክሕደት ናብ ቤተ ክርስቲያንና ዝመጽእ ዘሎ እዋን ኣብ ናይ መንፈቃዊ ዝኾነ ትምህርቲ ዘይተሳተፉ ከም እትድሕን እዚ መጽሓፍ እዚ ይነግረና ከምቲ ካብቲ ቁጣዓ ትኽድሕኑ ማሕተም ዝተዋህቦም ንሕናዊን ካብ ቁጣዓ ናይ እግዚአብሔር ካብቲ መጨረሻ ዝዋሃበና ፍርዲ ክንድሕን ድሕርዳ ኮይና መስቀል ጌታናን መድኃኒናን ኢየሱስ ክርስቶስ የድለና ምክንያቱ መስቀል ተበጃዊና ስለዝኾነ መስቀል ተበጃዊና ስለዝኾነ ኣብ መዝሙረ ምዕራፍ 60 ከምዚ ይብል መዝሙረ ዳዊት ካብ መንጥቅ መታን ከምልጡ ንዝፈርሁኻ እንታይ ሃብካዮም ይብል ሰንደቕ ዕላማ ሃብካዮም ምልክት ሰንደቕ ዕላማ ሃብካዮም ስለዚ ንሕና ካብዚ ዝውርወር ናይ ርኩሳት መናፍስቲ ጥበብ እንድሕነሉ ሓደ መን እንተልና መስቀል ጥራይ አርማ መስቀል ጌርና ክንከይድን ከለና ንሕና ደቂ ተዋህዶ ምዃንና ጥራይ ዘይኮንና ንነግር ካብ ዝመፁና ርኩሳት መናፍስቲ በጃ ኮይኑ ዝከላኸለልና መስቀል ምዃኑ አሚንና ኢና ኣብ ኣፍ ልብና መስቀል እንገብር ተወሳኺ መስቀል እግዚእነ ኢየሱስ ክርስቶስ ኣብ ኣፍ ልበይ አንጠልጢለ ክኸይድ እንከለኹ ትምህርቲ እትኾነኒ መን እያ እንተ ኢልና ራብ ኣብ ኢያሱ ተጻሒፍልና ኣሎ ኢያሱ ምዕራፍ 2:19 ከምዚ ይብል ኢያሱ ነታ ኣብ ኢያሪኮ ከይድኩም እግዚአብሔር አምላክ ዝህበኩም ርስቲ ሰሊኹማ ምጽዩ ሰለይቲ ምሰደደ ዝተቀበለቶም ሓንቲ ራብ ትበሃል ዛመን ዝራዚያ ነዞም ህዝብ እዚኦም ነዞም ልኡኻት ናይ ኢያሱ ተቀበለቶ ብድሕሪዚ ከምዚላ ተዛረበቶ ጎይተተይ እግዚአብሔር አምላክኩም እዛ ምድርና እዚኣ ንዓኹም ከም ዝሃበኩም ፈሊጥና ኣለና بحيال كلتسم كاب قبس وسيو بحر إرترا مقيلو نفزار استزياق كتوكم مخانو أميننا لنا بحيلنا أملاككم أميننا لنا أملاخناكم نتم نسعبهم زي كونس ولا تم بمعدو زروينايوم بأملاخنا زقنو كم زعينة أملاخ يزلنا أنا شو عزيز سبزيان تايلا مبعار إجزابير كم زجير كاب هابكم نحن هذا ما أبتحتهم كنت فلاقينا باهم كنت قتالينا سلاز بجاهم كنت ما تصون كلكم اسنعي محاروني نعي النبيتين انت هبولوني محاروني إلى لما نتم يبل شعو نساتهم كم زبالو مبار كبيت كايتوسي نملكت كخوننا دماني قبل علي عف دق غزاخي قيح ጨርቂ اساري ابزي ابيت كزلو سدراخي እንዳ ከነብሊና አይን ቁጣ እግዚአብሔር አባኺ አይነ ውጽኒና ክንመሕሪና በገዛ ፍቃዱ ካብቤትኪ ዝወፀ ግን ኢሉ ካብደሙ ተሐተት ይኮና በዚ ኪዳን ተአታተው ይብል ነስተውዕለሉ እንታይ ዝብል ዘሎ ኣብ አፍ ደገ ገዛኺ እንታይ እሰሪ ቀይሕ ጨርቂ እሰሪ አውሽቲ ዳቤት ትያደሎ እንታይ አይብልኒ አይክተፍኒ በገዛ ፍቃዱ
كاب زبيت زي وزي واب قدام زخدقين تاك خونيلو كاب دمو تحتت يكون نستوعلو جيتانا المدهينا يسوع كريستوس نعنا تمرتي كخوننا كمهرن كله نسخاتكم مسكتسليون كلهم يبل عبيتكم أتو ما عتقوا زاهم دم ما عتقوا نتبحبوز ولا عبهم دم ما انتهبلوا يبل تزاربوا يبل نستوعل الله نبيتكم أتو ما عتقهم دم ما عتقوا نتبحبوز ولا إخزابير أملاك دم ما انتهبلوا يبل تزاربوا يبل كم زمالته أب حد عصو جزعاتيخا تحابيخا تخويلكا تشفينكا تصلي مالدي أيقونا تايدا نزي ترقم زين خبوب واتاتنا تايبلو بعار نسخاتكم اس لبخوم تمسيل جزاهم تمسيلا زلا لبخوم يا مع صوت تمسيلا زلا دما حسابات سقاوي نجرنا بلبخوم انتهي تبلو عيتتو عصو مالتي سلازي قدس بتا كريستياننا كم تينتا راب بتي عباف دقيقة زعاد عشرة شاركي كاب قطع عازدة حانت نحنا دما كمنا يرخصات منافستي قالسي زاد حنانا عباف لبنا انتاي نقبر مسكال نقبر بجاز خونن كاب رخصات منافستي انتاي زبلنا زرح قلنا نعنا زقدس مسكل أبعف لبنا أنت ينبل تقلتل نبل